ተከታተልቲ መደብ ሞዛይክ ነቅርቦም ዘለና ትሕሶታት ተከታተልዎም ክትህሉ ተስፋ እናገበርኩ ካብዚ አስዒብና ነቅርበልኩም ኣብዚ ቅንያት እዚ አህግራዊ ወይ ድማ ዓለማዊ መዓልቲ ዮጋ ዝበዓለሉ ወይ ዝፅንበለሉ ቅንያት እሞ ዮጋ ሓደ ካብ ዓይነታት ስፖርት ኮይኑ ኣብ ዓለም ብዙሕ ዝውትር ዝኾነ ስፖርታዊ ንጥፈታት እዩ ኣብ ሃገርና ኣብዚ እዋን እዚ ዳርጋ ዝተኣታቶ ዘሎን ዝልመድ ዘሎን ዓይነት ንጥፈታት ስፖርት ዮጋ ነዚ ዝድህስስ ትሕዝቶ ተዳሊልና ዘሎ ሙሉእ ትሕዝቶ ብሓባር ኢና ክንከታተሎ ዮጋ አካላውን አእምራውን መንፈሳውን ምንቅስቃስ ኮይኑ ልዕሊ 3000 ዓመት ዘቁፀረ ኣብ ህንዲ መበቆል ዘለዎ ምንቅስቃስ እዩ ዮጋ ኣብ ሂወት ደቂ ሰባት ብዙሕ ኣስተዋፅኦ ዘለዎ ምንቅስቃስ ከም ዝኾነ እውን ብዙሓት ምሁራት ዝዛረቡ ንሱ ናይ ቋንቋ ሳንስክሪት መበቆል ዘለዎ ኮይኑ ዮጂ ማለት ምሕባር ካብ ዝብል ቃል ዝወፀ ምዃኑ ብዛዕባ ኣፍልጦ ዘለዎም ሰባት ዝዛረቡ እዚ ኸኣ ሕብረት ናይ ኣእምሮ መንፈስን ነፍስን ስለ ዝኾነ ኩልንትና ወዲ ሰብ ብሕብረት ዝዋስኣሉ ምዃኑ ንምግላጽ ዝተዋሃበ ስም እዩ ኣብ ሃገርና እውን ወላዳ ብውሕድ ቁፅሪ ይኾነ እምበር ካብ ዝኣቱን ብዙሓት ሰባት ካብ ዘሳትፍን ቀሊል ዓመታት ኣይኮነን ገይሩ ዘሎ እምበር ነቲ ብምትሕባር ኤምባሲ ህንዲ ተወዲቡ ኣብ ሃገርና ዝተዳለወ ዓለም ለኻዊ መዓልቲ ዮጋ ዘደስስ መደቢና ሒዝናልኩም መፂና ዘለና ተኸታተሉና ዮጋ ማለት ህይወት እዩ ዮጋ ብምስትንፋስ ዝተሰነየ ምንቅስቃስ ስትሬች ወይ ከዓ አካላትካ ምዝርጋሕ እንዳዘርጋሕካ ጥዑም ኣየር እንዳመገብካ ንኣካላትካ ረሳሕ ኣየር ንደገ ምውፃእ እዩ እዚ ድማ ንኣካላትካ ንኢትሽሹኻ ንዝኾነ ይኹን ክፋል ናይ ኣካላትካ ህይወት ዝህብ ዘንእስ ዓብዪ ኣስተዋፅኦ ኣብ ህይወት ዘለዎ ምንቅስቃስ እዩ ዮጋ ኣካልና ኣእምሮና መንፈስና ኣዋሂዱ ዘስርሐና ዓይነት ምንቅስቃስ ኣካላት እዩ ኣዝዩ ውፅኢታዊ እዩ ብፍላይ ናይ ፀገም ናይ ማዓናጡ ናይ ምሕቃቅ መግቢ ናይ ሕቆ ናይ መርዘን ርእሲ ከምኡውን ናይ ስነ ኣእምራዊ ጭንቀት ናይ ነርቭ ፀገማት ተለና ዮጋ ኣዝዩ ፍቱን መድሃኒት እዩ ሽመይ ራሄል ርእሶም ይበሃል ብመምህር ቤትኤል ድማ ኣብ ኣውሊዕ ተማሂርና ክሳብ ሕጂ እውን ንቐፅሎ ኣለና ብዛዕባ ዮጋ ዛረብ እንድሕዳእ ኮይነ ሜንታሊ ኤንድ ፊዚካሊ ዓብ ተራ ኣለዎ ሜንታሊ ክንብል ከለና ካብ ጭንቀት ካብ ስትረስ ደሎ ኣናጊፉ ኩሉ ርጉእ መንፈስ ኣለካ ሓሳባትካ ዓብ ይኸውን ፊዚካሊ እንድሕዳእ ኢልና ከዓ ዘሎ ቅርፂ ነፍስና ገለ ኮንፊደንት ኮይና ንክኸይድ ይሕግዘና ማለት እዩ ዮጋ ንኩሎም እቶም ደቂ ሰባት ዝደልዮም እውንታውያን ነገራት ዘጠቃለለ ምዃኑ እውን ብዙሓት ሊቃውንቲ ይዛረቡ ኣብ ሃገርና ይኹን ኣብ ብዙሓት ከባቢታት ዓለም ከም ሃይማኖታዊ ምንቅስቃስ ስለ ዝሕሰብ ደፊሩ ክሰርሖ ዝደሊ ሰብ ውሕድ እዩ ግና ኣእምሮን ኣካልን መንፈስን ተዋሂዱ ነፃነት ዘለዎ ህይወት ንክህልወካ ዝኽእል ምንቅስቃስ ከም ዝኾነ እዮም ኣብ ዮጋ ዝነጥፉ ኣባላት ዝዛረቡ ሓጎስ መንፈሳውነት ነፃነት ኩሎም ንህይወት ዘገድሱ ኣምራት ዮጋ ከምጾም ከም ዝኽእል እዮም ዝውስኹ ስለዚ ምስ ሃይማኖት ምትእሳር ከም ዘይብሉን ኣብ ሃይማኖት ዝኾነ ዕንቅፋት ከም ዘይፈጥርን እዩ ዮጋ ዘዘውትሩ ሰባት ዝዛረቡ ከምዛ ዓይነት ምዃኑ ኣነ ስፔሻሊ ካብ መፅሓፍ ኣንቢበ ዝረኸብኮ እዩ ዮጋ ብመረዳእታ ከም ናይ ሃይማኖታዊ ገይሩ ዝወስዶ መብዛሕቲ ሕብረተሰብና ሃይማኖታዊ ከም ዘይምዃኑ በዛ ኣጋጣሚ ክገልጽ ፈቱ ምክንያቱ በቲ ዘንበብክዎ ማለት እዩ መብዛሕቲ ሰብ ሕጂ ዮጋ ምስ ሃይማኖት ዘይናጻጸል ገይሩ እዩ ዝርኦ እቲ ሓቂ ግን ዮጋ እዩ ዮጋ ምንቅስቃስ ኣካላት እዩ ምስ ሃይማኖት ወላ ሓንቲ ምትእስሳር የብሉን ብኸምኡ መልክዕ ስለ ዝረአ ኣብ ሃገርና ብዙሕ ኣይስፋሕፍሕን ከምቲ ዝድለስ ሰብ ኣየዘውትሮን እዩ ዘሎ በንጻሩ ግን ዮጋ በቲ ጥቕማዊ ዓይኒ ርኢና ንኹሉ ኣካላትና ፈዋስ ብምዃኑ ርኢና ዓበ ኣይብል ንእሽተ ኣይብል ሽማግለ ኣይብል መንእሰይ ኣይብል ኢቨን ንትሕቲ ቆልዑት ዮጋ ኣዝዩ ኣገዳሲ እዩ ኣብ ህይወትና ከመይ ናህና መነባብሮ ከመይ ናህና ንህይወትና ሒዝና ክንከይድ ኣለና ኣብዚ ዓዲ ምስ ሃይማኖት ተሓሓዝ ምስቲ ስፖርት ስለዘይተሓዘ ቁሩብ ፀገም ነይርዎ ግን ወላ ሓንቲ ዘተሓሕዝ ምስ ሃይማኖት የብሉን
ብምስትንፋስ ኮይኑ ብዙሕ ናይ ጥዕና ጥቕሚ ዘለዎ ሪላክሴሽን ፊዚካሊ ሜንታሊ ዕድመ ኣይፈልን እዩ ዓብ ክሰርሖ ክእል ንእሽተይ ክሰርሖ ክእል ማእከላይ ዕድመ ክሰርሖ ክእል ወዲ ይብል ጓላ ይብል ኣብ ጥዕናኻ ብዙሕ ለውጢ ኣለዎ ማለት እዩ ኣብዚ ዓለም ብዙሕ ዓይነት ስፖርት እዩ ዘሎ ዝበዝሐ ሰብ ከዓ ደጋፊ ናይ ዝተፈላለዩ ዓይነት ስፖርት እዩ ክገብሮን ክሪኦን ድማ ይብህግ ኩዕሶ እግሪ መርበብ ጉያ ብስክለታ ወዘተ ዝኣመሰሉ ዓይነታት ስፖርት ኣዝዮም ህቡባትን ሰብ ዝፈትዎምን ዓይነታት ስፖርት እዮም ዮጋ ክንዶም ደገፍቲ የብሎን ግና ከም ማንም ስፖርት ዝዓለም ንኣእምሮ ኣካል መንፈስን ዘዋህድ ስለ ዝኾነ ልዕሊ ኩሎም ብልጫ ኣለዎ ኤክሰርሳይዝ ክትገብር ከለኻ ትሓልኽ ኢኻ aerobics حماي مالتي يكون تحلق يا نفس غات تحلق يا ابز ግን ዮጋ ዝገብር ሰብ ወላ ነስካላ خديب كمان تشغري يبلون ምክንያቱም ስርዓተ ምስትንፋስ አየር እንዳስሓበ አየር እንዳውፀ ስለዝኸይድ አቢ ሓገዝ ኣብ አካላትና ኣለዎ ድሓር ተሃስዮ ነገር የለን ስትሬች እንዳገበርካ አየር ጥራሕካ ትምግቦ ኦክሲጅን ትምግቦ ካርቦን ዳይኦክሳይድ ትወፅ ስለዝኾነ ኣብ ህይወት ደቂ ሰባት ዓቢ ዝተዋፅኦ ኣለዎ እቲ እወት ካሊእ ስፖርት ኣካልና እንዳነጠርና ካሊእ ምንቅስቃስ እንዳገበርና ኣእምሮናን ኣካልናን ኣዛኒናን ሰርሖ ኣብ ዮጋ ግን ወላ መንፈስና ኢና ነስርሖ ኩሉ ዓይነት ካ ምህረና ጽሬት ኣካላት ምህረና ኣጠማምታ ዓይኒ ምህረና ኣካይዳ ምህረና ኣቃውማና ምህረና ኩሉ ላይፍ ስታይል ሜላ ህይወት ዝበሃል ኣብ ዮጋ ብሙሉ እንረኽቦ ኢና ዮጋ ኣነ ካብ ካልእ ስፖርት ማለት ስፖርት ካልእ ንኩሉ ጥልቕ ኢለ ክገልጾ ኣይክእልኒ ኣብታ ዝኸደላ ግን ኣነ ከም ጉያ ኩዕሶ ከምዚታት ብዙሕ ይጥቀም እየ ማለት እዩ ዮጋ ካብዚ ፍልይ ዝበለ ረኺበ ዝዓበየ ኣብ ጥዕና እቲ ካልእ ስፖርት ክገብር ከለኹ ብዙሕ ኤክሰርሳይዝ ገይረ ምስ መጻኹ ዝስማዓኒ ፊሊንግ ካልእ እዩ ኣብ ዮጋ ግን ዮጋ መጀመርያ ኮንፊደንስ ኣለዎ ኣብ ጥዕናኻ ሕጅ ሰሪሕካ ምስ ወጻኻ ፈጺምካ ከምዚ ዓይነት ተንቀሳቐስካ ኮይኑ ኣይ ትረኽቦን ማለት እዩ እቲ ውፅኢት ናቱ ከዓ ልዑል ምዃኑ ክገልጸት ሊበታ ንእሽተይ ዓቕመ ማለት እዩ ኣብ ሃገርና ብዙሕ ልሙድ ኣይኮነን ሕብረተሰብና ኣብዚ ዓይነት ምንቅስቓስ ብዙሕ ኣፍልጦ ስለ ዘይብሉ ዝውትር ኣይኮነን እዚ ከዓ ኣብ ሃይማኖት ኣትዩ ዕንቅፋት ከይፈጥረልና ዝብል ኣተሓሳስባ እዩ ህይወትና ውረደይ ዝበዝሐ እዩ ኣብኡ ሓጎስ ኣሎ ንዕኡ ስዒቡ ዝመጽእ ጭንቀት ጸቕጢ ሕርቃን ብሓፈሻ እውንታውን ኣሉታውን ስምዒታት ዘጠቓልል እዩ ናብራና ዮጋ እምበኣር ካብዚ ነገራት እዚ ተናጊፍና ፍሉይ ናጽነት ክንስተማቕር ዝኽእል ዓብ ጥበብ ክሳብ ዝኾነ ኩሉ ክስዕቦ ዘለዎ ምንቅስቓስ እዩ እቲ ጥቕምታቱ ናይ ነርቭ ናይ ስርዓት ምስትንፋስ ናይ ብዙሕ ነገር ጥቕሚ ኣለዎ ዝኾነ ሰብ ጓል ይኹን ወዲ ንእሽተይ ይኹን ዓብ ድማ ተሳታፊ ክኸውን ጽቡቕ እዩ ካብ ዝኾነ ሕማማት ናይ ሕቆ ይኹን ናይ ድኻም ልቢ ሽኮርያ ዘለዎም ነፃ ንኽገብሮም ድማ ተሳተፍቲ ክኾኑ ይዕድሞም ማለት እዩ ዮጋ መጀመርያ ነገር ዕድመ ዘይፈሊ ካብ ህፃን ስጋብ ዝዓረገ ዝዓድሚኡ ኩሉ ክገብሮ ዝኽእል ምንቅስቓስ እዩ ነዚ ምንቅስቓስ ድማ ኣስተምህሮ ክትበሉ ለካ ነዚ ናይ ምንቅስቓስ ናይ ኣካላትና ሰባት ስለ ዘይፈልጥዎ ዮጋ ይገብሩን እዮም ኣብ ሙሉእ ዓለም ግን ኣብ ሰዓት እዚ ዮጋ ዓብዪ ኣስተዋፅኦ ከም ዘለዎ ንሪኦ ኣለና ንሕብረተሰብና ከዓ ኣገዳሲ ስለ ዝኾነ ምክንያቱም ፀገም ኣለኒ ናይ እግረይ ፀገም ኣለኒ ናይ ኢደይ ከይበልካ ኣካለ ጎደሎ ኹን ጥዕና ሃልኻ ወላ ሓንቲ ንዝኾነ ይኹን ነገር ዘይትንክፍ ዝኾነ ይኹን ኣካል ክሳተፎ ዝኽእል ምንቅስቓስ ስለ ዝኾነ ንሕብረተሰብና እውን ክነላልዮ ንሕና ኢና ዓብ ተራ ክንፃወት ዘለና መብዛሕትኦም ዓይነታት ስፖርት ምድላዋት የድልዮም እዩ ስሩዕ ዝኾነ መሳርሒ ክህልወካ ኣለዎ ንኣብነት ኩዕሾ ክትፃወት እንተኮይንካ ሜዳ ኩዕሾን ካልኦት ምትፃወት ዘልዩ ነገራትን የድልዩ ነቶም ካልኦት እውን ከምኡ ዮጋ ግን ኣብ ዝኾነ ግዜን ኣብ ዝኾነ ቦታን ክትሰርሖ ትኽእል ብምዃኑ ምስቲ ዝህቦ ኣእምሮኣዊ መንፈሳውን ነፍሳውን ጥቕምታት ክዝውተር ዝግብኦ እዩ
اوكي امناي طعنا مصينا كنقلصو تخينا ሜንታሊ ሄል ዘሲ ፎር ኤግዛምፕል ተኻለ ስፖርት ክብሎ ጸናሑ ተኻለ ስፖርት ክብሎ ጸናሑ ገይራ ምስ መጻኹስ ከምዚ ዓይነት ቃንዛ ገለመለታት ይስምዓኒ ኣብ ዮጋ ግን ፉሊ ዝያዳ ኳዳ ንዓይሲ ናይ ኣብራኽ ድዩ ናይ ኣብዚ ኣፍልብ ቸስት ገለ ዝስምዓኒ ዝነበረ ነዚ ፈዊሱ ኣብ ዝሓሸ ደረጃ ከም ዘለኹ ያነ ክገልጾ ዝደልኒ ዮጋ ካብ ጭንቀት እዩ ካብ ብዙሕ ሕማማት ይከላኸል እዩ ኮንፊደንስ ናትካ ብትምስ ውሽጥኻ ምዝራቡን ፍሉይ ነገር ካብቲ ካልእ ናይ ስፖርት ዓይነት ማለት እዩ ኣብ ገዛኻ ክሰርሖ ትኽእል ደቂስካ ክሰርሖ ትኽእል ቦታ ከማን ኣይፈልጥ እዩ ዮጋ ዚትንክፎ ክፋል አካላት የልቦን ንልቢ ስርዓተ ምስንፋስ እግሪ ኢድ ከብዲ ኩሎም አካላትን መንፈስን በሐንሳብ ስለዘንቀሳቀሶም ካብ ካልኦት ዓይነታት ስፖርት ፍልይ ብሎ ልዕሊ ኩሉ ምስ ውሽጥኻ ዝግበር ምንቅስቃስ ስለዘጠቃልል ንህይወት አገዳሲ እዩ ምስቲ ዝነበረኒ ግዜ ኣብ ስፖርት ኻ ስለዝግደስ ሕምብሴ ነቲ ሕምባሱን ዝያዳ ካልኣይ ተወሳኺ ኤክሰርሳይዝ ክኾነኒ ምእንተን ንዮጋ ቤት ትምህርቲ ከይደ ዮጋ ክመሃር ጀሚረ ማለት እዩ ካብ ዝተበጊሰ ኸዓ ዮጋ ዓብዪ ኣስተዋፅኦ ምክንያቱም ኣብ ገጽ ሰንከል ኩሰበ እትነት ሰንከል ናይ ለለን ሽግር ቢዮጋ እንዳገበርኩ ከም ዝፈውሶ ኸዓ ይፈልጥ ንኹሎም ኣብ ህይወት ዝሕስቡኻ ነገራት ከም ትርስዑም ብምግባር ንልዕሊ 45 ደቂቃ ዝኣክል ኣብ ፍጹም ሰላምን ናጽነትን ክትጸንሕ ኣኽኢሉ ሰሪሕካ ምስ ወዳእካውን ዝኾነ ድኻም ወይ ቃንዛ ከም ዘይስማዓካዮም ዝዛረቡ እዚ ኸኣ ማንም ሰብ ዘድልዮ እዩ ካብዛ ሸበድበድ ዝበዝሐ ዓለም ኣብ ውሽጥኻ ክትንሳፍፍ ምኽኣል ኩሉ ይደልዮ እዩ ኩሉ ዮጋ ዝፈተነ ሰብውን ክቕጽሎ ከም ዝኾነ ይዝሕረብ ስለዚ እቲ ዮጋ ዘይፈተነ ሰብውን ዝተፈላለዩ ምኽንያታት ህይወት እዮም ዝሕንቅጽዎ እምበር ከም ዝፈትዎ እቶም ፈቲኖም ዝፈተውዎ ምስክር እዮም በዛ አጋጣሚ በዚ መዓልቲ እዚ ሕብረተሰብና ማለት ኣብ ኤርትራ ከም ዝኽሪኦ ጸናሕና ዮጋ ኣብ ዓለምሲ ኣብ ሙሉእ ተዘርጊሑ ኣሎ ኣብ ኤርትራ ከምዚ ኣሎ ኢለስ ኣይግምትን ነይረ ጀሚሩሎ ብዝሰፍሐ ደረጃ ከዓ بعابي حزب كتقوموا لقاء بزقاطامي كلابون ملأختي كم معلالف ندل مالتي በቃ በሐፈሻ ሁሉ ሰብ ከምዚ ዮጋሲ ንውሱን ሰባት ወይ ድማ ኢንዲያንስ ገለ ኮይኑ ይስምዑ ግን ዝኾነ ሰብ ክሰርሖ ከም ዘለዎ ክዕድሞም ፈቱ ማለት እዩ ኣብዛ መዓልቲ ኢንተርናሽናል ዴይ ኦፍ ዮጋ ኣዚና ኢና ነኽብራ ኣብ ዓለም 2015 ናይ ኣትያ ኣብ ሃገርና ግን ብቕልጥፍ ኣብ 2025 ዓመት ምእሳዋ ኣዝዩ ይሕብነኒ ደስ ብለኒ በዚ ጋጣም እዚ ኤምባሲ ኢንዲያን ከመስግኖም ደሊ ኣብዚ ናይ ሎም ዓንት ዝወዓለ ዮጋ ድማ ከም መራሒት ናይ ፕሮቶኮል ዮጋ ኮይኑ መዓለ ኣዝዩ ደስ ብለኒ ኣብ ህንዲ ኣዝዩ ዝውቱር ንጥፈት እዩ ስለዝኾነ እዮም ኤምባሲ ህንዲ ነዚ ኣህጉራዊ መዓልቲ ዮጋ ምስ ኤርትራውያን ተምሃሮን መምሃራን ዮጋን ብምዃን ነዚ በዓል ጽምቢሎሞ ኣብቲ መደብ ኣምባሳደራት ሓለፍቲ ተምሃሮን መምሃራንን ብሓባር ኮይኖም እዮም ሰሪሖም እዚ ኸኣ ኣብቲ ስፖርት ዘለዎም ተገዳስነት ዘንጸባረቐ እዩ ነይሩ ኣብ መወዳእታ ናይቲ መደብ ንግዱሳት ተምሃሮን መምሃራንን ሽልማት ተዓዲሉ ኤምባሲ ህንዲ ኸኣ መንግስቲ ኤርትራ ንዝሃቦም ናጽነትን ምትሕብባርን አመስኪኖም I want to thank the government of the state of Eritrea ንመንግስቲ ኤርትራ ስለቲ ናጽነት ሂቡ ባህላዊ አጋጣሚታት ፈጢርና ንኽልቲው ህዝቢ ክንጠምር ዘፍቀደልና ኣዚና ነመስግን to bring our two countries and peoples together ኣብዚ ዝብል ዮጋ ንኹሉ ህዝቢ ዝጠቅም ዓለም ብምሉእ ሕጂ ሰዓት እዚ ኣብ ዮጋ ምንቅስቃስ እዩ ዘሎ ዮጋ ዝገብር ዘሎ ኤክሰርሳይዝ ክመኽሮ ዝደልን ኩሉ ኤርትራዊ ኣብ ዕድል ዝረኸበሉ ብፍላይ ኣነ ነዝፈልጣ ነዛ ገዛ እዚኣ ኣብዚኣ ቦታ እዚኣ እንዳመፀሰብ ዝያዳ ኤክሰርሳይዝ ከነገብር ድልዋቲና ብዙሓት ሰባት መፅኦም ኣባላትን ኣካላትን ናይ ዮጋ ክኾኑ ኤርትራውያን ይምሕፀን ክብል ከለኹ እዚ ዕድመ ይፈልን እዩ ጥዕና ይፈልን እዩ ዝያዳ ከማ ንጥዕና ዘይብሉ ዝያዳ ዝጠቅም ስለዚ ዝመክርን ዝምዕድን ዝኾነ ይኹን ኤርትራዊ ዮጋ ክገብር የተባባኡ ማለት እዩ
ዮጋ ክሳብ ክንድዚ ክንሰምዖ ጽንሕና ኣገዳሲ ስለ ዝኾነ ምስኩነታት ህይወትናን ናብራናን ኣሳኒና ከነዘውትሮ ኣዝዩ ጽቡቕ ምዃኑ ተዛሪብና ብዛዕባ ዮጋ ዝነበረ መደብ ነዚ ይመስል ነይሩ። ምስ ዝተረፉ መደባት ሞዛይክ ሰላም